ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና እውን ከም ልሙድ ክልተ ኣገደስቲ ዝበልናዮም ኣርእስቲ ሒዝና መጺእና ኣለና። እቲ ቀዳማይ ኣርእስቲ ከም ልሙድ ብዙሕ ጌጋታት ዝግበሮ እሞ ክእረም ዝግብኦ፣ ሰብ እውን ሳዕቤናቱ ክፈልጦ ዘለዎ ክልተ ኣገደስቲ ብዛዕባ ምሕዳስ ናይ መንበሪ ፍቓድ ዝምልከት ብብዝሒ ዝግበር ጌጋ ናይ ሚግሬሽን ዝምልከት ከቕርበልኩም እየ። ኣብቲ ካልኣይ ኣርእስቲ ኸኣ ኣብ ብብዝሒ ኣብዚ ንነብሮ ዘለና እዋን ስራሕ ናይ ምድላይ ኣገባባት ኣርቤትስፎርሜድሊንግ ንናይ ብሕቲ ትካላት ሂቡ ነቲ ናይ ስራሕ ምድላይ ሓላፍነት ወላ እኳ ኣውትሶርስ ዝተገበሮ ንናይ ግሊ ካምፓኒታት እንተሃቦ፣ መብዛሕትኡ ሰብ ግን እቲ ቀንዲ ሓላፍነት ናቱ ፈሊጡ እንታይ ክገብር ይኽእል፣ ህይወት ንኸቕልል እንታይ ክገብር ይኽእል ዘርኢ ከኣኒ ሓበሬታ ክህበኩም እየ። እዚ ኣገዳሲ ሓበሬታ ይኸውን። ከባቢ 8 ዓመት፣ 6 ዓመት ስጋዕ 8 ዓመት ዝኸውን ኣብዚ ስራሕ እዚ ብቲ ዓውዲ ስለ ዝጸናሕኩ፣ እቲ ብብዝሒ ዘጋጥም ጌጋታት እንታይ ምዃኑን ሰባት ከኣ ንግሆ ተሲኦም ክገብርዎ ዘለዎምን ስራሕ ምድላይ ባዕሉ ስራሕ ስለ ዝኾነ፣ እቲ ቀዳማይ ሓላፍነት ዘለዎ ስራሕ ምድላይ እቲ ሰብ ባዕሉ ክገብሮ ዝኽእል ቀሊል ነገራት ኣብዚ ክረድኣኩም ክፍትን እየ። ነዚአን ክልቲአን ኣርእስቲ ናባኹም ከብል እየ ንሎሚ። ኣብ ቀጻሊ ከኣ ከምኡ ካልእ ኣገደስቲ ዝበልክዎ ኣርእስቲ ሒዘ ናባኹም ክመጽእ እየ። ኣብቲ ቀዳማይ ኣርእስትና ብብዝሒ ዘጋጥም ጌጋ ዝሪኦ፣ ገለ ሰባት መንበሪ ፍቓድ ብኽልተ ኣገባብ ይረኽቡ። እቲ ሓደ ብፋሚሊ ምጥርናፍ ዝመጹ ሰባት፣ እቶም ሓደ ከኣኒ ኣብዚ መጺኦም ዕቑባ ወሲዶም ግዝያዊ መንበሪ ፍቓድ ወሲዶም ጸኒሖም ነዚ ግዝያዊ ከሐድስዎ፣ ክልተ በበይነን ኣገባብ እየን። እዚ ብንጹር ክትርድእዎ ምእንቲ፣ ቀዳማይ በቶም ብፋሚሊ ምጥርናፍ ዝመጹ ክመጽእ እየ። ብሓዳር ኣቢሎም ዝመጹ ሰባት ብፋሚሊ ጥርናፈ እንተ ፍቓድ ወሲዶም፣ እቲ መንበሪ ፍቓዶም ቅድሚ ምውዳቑ ትሕቲ 30 መዓልቲ ክህልዎ ኣለዎ። እዚኣ ንመን እያ? ነቶም ብሓዳር ዝመጹ እዮም። ሓደ ሰብ ብሓዳር መጺኡ መንበሪ ፍቓዱ ወዲቑ ከሐድስ እንተኾይኑ፣ ወርሕን ፈረቓን ተሪፋታ ተላ ኣይክእልን እዩ። 31 መዓልቲ ተለዋ ኣይክእልን እዩ። ካብ 30 መዓልቲ ንታሕቲ ክተርፍ ኣለዎ፣ ወይ 29 ወይ 28 ወይ 27። ኣብዚ ግዜ እዚ ብግቡእ እንተዘየሐዲስዎ እቲ መንበሪ ፍቓዱ እንተደየመልኪቱ ንኽሐድስ ሳዕቤኑ እንታይ እዩ? ኣብቲ ዝጽበየሉ ግዜ ናይ ስራሕ ፍቓድ ክሕደግ እዩ። ከምኡ ዘጋጠሞም ሰባት ከ ኣለዉ። ንምንታይ? እቲ 30 መዓልቲ ንታሕቲ ምስ ተረፈ ምምልካት ገዲፎም፣ ምስ ወደቐ፣ እቲ መዓልቲ ምስ ሓለፈ ምንዋሕ የመልክቱ እሞ፣ መቕጻዕቲ ናታ ግን እቲ ዝነበረካ ናይ ስራሕ ፍቓድ ትሕደግ። ኣብ ውሽጢ 30 መዓልቲ እንተመልኪትካ ግን፣ እቲ ዝነበረካ ናይ ስራሕ ፍቓድ ይግብኣካን እሱ ሒዝካን ኢኻ ከኣ ትኸይድ። እቲ ዝነበረካ ናይ ስራሕ ፍቓድ ይግብኣካ ከሎ፣ ንዕኡ ሒዝካዮ ክትከይድ እንዳኸኣልካ፣ ነዚ ከይገበርካ ምትራፍ ደስዕቦ ነገር ከቢድ ስለ ዝኾነ፣ ዝነበረካ ቀዋሚ እውን ይኹን ስራሕ፣ ኣስራሕቲ ከኣ ካብ ሕጊ ወጻኢ ክኸዱ ይደልዩን እዮም። ናይ ስራሕ ፍቓድካ ጠው ተኢላ፣ ኣሐዲስካ ከም ዘለኻ ኣምጽእ እብሉኻ፣ ኣመልኪትካ ከም ዘለኻ ከተምጽእ ከለኻ፣ ደንጉዩ ስለ ዘመልከተ ክሰርሕ ኣይፍቀዶን ይበሃል። እንድሕር ደኣ ኣስሪሖምኻ ከምኡ ከለኻ፣ ዝቕጽዕዎ ገንዘብ ኣዝዩ ብዙሕ ገንዘብ እዩ። ስለዚ ናብ ከምኡ ክኣትዉ ይኮኑ። እታ ክትግበር ዝግባኣ እንታይ እያ? እታ ትሕደሰላ ግዜ፣ ትወድቀላ ግዜ ረኣይዋ፣ ብሓዳር ዝመጻኹም ሰባት፣ ቅድሚኣ ዘላ 30 መዓልቲ ወርሒ፣ ካብኣ ንታሕቲ ከተመልክቱ። 5 መዓልቲ ተሪፍዋ ከተመልክት ትኽእል ኢኻ። 1 መዓልቲ ተሪፍዋ ከተመልክት፣ 29 መዓልቲ ተሪፍዋ ከተመልክት ትኽእል ኢኻ። ፌብሩዋሪ እንተደይ ኮይና ማለት እዩ። እንድሕር ደኣ ግን እቲ መዓልቲ ምስ ተወደአ ኣመልኪትካ ናይ ስራሕ ፍቓድካ ትሕደግ። ኣብ ኢድካ ከሎ፣ ቀሊል ነገር ከሎ፣ ከምኡ ዘይምግባርካ እንታይ እዩ እሞ እቲ ሽግር? እሞ ኸኣ እቲ ሓበሬታ ኸኣ ኣብዚ መርበብ ሓበሬታ ክትርእይዎ ኢኹም፣ ኣብ ታሕቲ ክንገብረልኩም ኢና፣ ብንጹር ተጻሒፉ ኣሎ። እንድሕር ደኣ ብሓዳር መጺኻ፣ ምስ ሓደ ሰብ ክትነብር ኢልካ ኣብዚ መጺኻ፣ ካብ 6 ወርሒ ንላዕሊ መንበሪ ፍቓድ እንተ ነይርካ፣ ካብ 1 ዓመት ንላዕሊ ተደይ ነይርካ፣ እዚኣ እውን ክገልጻ እያ፣ ስካትቨርከት መንበሪ ፍቓድ ፐርሾንኑመር ኣይቡኻን እዩ። መንበሪ ፍቓድካ ካብ 1 ዓመት ንላዕሊ ክኸውን ኣለዎ። ትሕቲ 1 ዓመት ተኾይኑ መንበሪ ፍቓድካ፣ ስካትቨርከት ፐርሾንኑመር ኣይበካን እዩ። ሕጎም ኣብዚ ካብ ዓመትን ንላዕልን ዝነብር ክኸውን ኣለዎ ሓደ ሰብ ፐርሾንኑመር ክህብዎ ስካትቨርከት እውን። ካብ 6 ወርሒ ንላዕሊ ዘለዎ እንድሕር ደኣ መንበሪ ፍቓድ ነይርካ እሞ፣ ኣብቲ ግቡእ ግዜ ከኣ ምንዋሕ እንተመልኪትካ፣ ኣብቲ ትጽበየሉ ግዜ ይፍቀደካ እዩ ክትሰርሕ። ድሕር ደኣ ኣብቲ ዝበሃል ዘሎ 30 መዓልቲ ውሽጢ ዘየመልኪትካ ግን ክትሰርሕ ኣይፍቀደካን። ናይ ስራሕ ፍቓድካ ይሰሓብ። ሽዑ ክንደይ ክወስድ? ዓመት ድዩ ክወስድ? 8 ወርሒ ድዩ? 6 ወርሒ? እቲ ስራሕካ ኮፍ ኢሉ ክጸንሓካ ኣይክእልን እዩ። ስለዚ ቀሊል ዝመስል ግን ኣዝዩ ኣገዳሲ። እሞ ኸኣ ግዳያት ኮይኖምሉ ከኣ ሰባት ዝመጹ ኣለዉ። እታ ሕጊ ክትቅየር ኣይትኽእልን እያ። ኣብ ሕጊ እንድሕር ደኣ ተጋጊኻ፣ ዋጋ ጌጋኻ ምስ ተቐጻዕካ ኢኻ ትፈልጦ። ደው ኣብ ዘይበሃሎ ማኪና ደው ተብል፣ 800 ድዮም 700 ምስ ቀፅዑኻ ካልኣይ መዓልቲ ኣብ ከምኡ ደው ኣይተብልን። ከይድካ ተረጋግፅ፣ ተፃሪ፣ ትፈልጥ ማለት እዩ። ስለዚ እቲ ሕጊ እንድሕር ደኣ ተጋጊኻ ዘይጌርካዮ፣ ተጋጊዩ ረሲዕዎ እዩ ኢሉ ሸለል ስለ ዘይብል፣ እሞ ኸዓ ህይወትካ፣ ገዛኻ፣ ስራሕካ፣ ናብራኻ ትመርሓሉ ስራሕካ ክትንክፍ ዝኽእል ነገር ቀሊል ዝመስል ቅድሚ ምውዳቓ ሓደ ወርሒ። እዚኣ ሕጂ ምስ ምንታይ ከይጋገ ሰብ ናብታ ካልኣይቲ ክወስደኩም እየ። ሓደ ሰብ ግን ኣብዚ መፂኡ ዕቑባ ሓትት። ዕቑባ ሓቲቱ ክነብር ይፀንሕ። ወይ እንተ ናይ ዓመት እንተ ናይ 3 ዓመት ተዋሂብዎ። እዚአን ክወድቃ ምስ ቀረባ ግን ኣብ ውሽጢ 60 መዓልቲ ትብል ከዓ እዚኣ ተን ፍልልይ ረኣይወን። ብሓዳር እንተ መፂኻ ካብ 30 ንታሕቲ መዓልቲ ክተርፎ ኣለዎ። ብዕቑባ እንተኾንካ ግን ካብ 60 መዓልቲ ንታሕቲ፣ ካብ 2 ወርሒ ንታሕቲ ክኸውን ኣሎ። 2 ወርሕን ፈረቓን ኣይተመልክትን ኢኻ። 2 ወርሒ እንተኾይኑ ግን ተመልክት ኢኻ። ካብዚአን ነዚአን ምፍልላይ እንድሕር ደኣ ንሽገር ኮይንና፣ ኩሉ እቲ መምርሒ ዝወፅእ ብደቂቕ ዘይንሪኦ እንተኾይንና፣ ግዳይ ምስ ኮንካ ኢኻ ክትፈልጥ ማለት እዩ። ናብ ግዳይ ከይከውን ሰብ ከዓ ሰኣን ሕፅረት ሓበሬታ ኣብ ጌጋ ከይወድቕ ኢና ከዓ ኣብዚ ሰሙናዊ እንዳመፃኻ ነዚ ዳሊኻ እንታይ ኣሎ፣ እንታይ ጌጋታት ተጋጥም ኣሎ ኢልና ነቕርቦ ዘለና። እዚ ንገብሮ ዘለና እንድሕር ደኣ ጠቕመኩም ኣሎ፣ ሕግዘኩም ኣሎ፣ ኣካፍልዎ እሞ ሰባት ካብ ጌጋ ምግባር ነድሕን። ንሕና ኩሉ ካልእ ገዲፍካ መፂኻ ነዚ ንገብሮ ዘለና ነዞም ኣብዚ ዝከታተሉ ዘለዉ ሰባት እቲ ሓበሬታ ጌጋ ከይገብሩ እሞ ግዳይ ናቱ ከይኮኑ እንድዩ። ንስኹም ከዓ ከምኡ ንኻልኦት እንተዘየለ ግዳይ ዝኸውን ሰብ ክህሉ እዩ። እቲ ነብፅሖ ዘለና ሓበሬታ ናብ ኩሉ እንተዘይበፂሑ ከዓ እቲ ተጠቃማይ ናቱ ክውሕድ እዩ። ስለዚ እተን ፍልልይ ኣብተን ናይ ቀዳመይቲ ርእስና ክልተ እየን። እታ ቀዳመይቲ ብሓዳር ብማይ ፋሚሊ ምጥርናፍ ዝመፀ ትሕቲ 30 መዓልቲ ከመልክት ኣለዎ። ልዕሊ 30 መዓልቲ ኮይኑ እቲ ሲስተም ኣይፈቕደልካን እዩ። እንድሕር ደኣ ብናይ ዕቑባ ወሲድካ ነርካ 60 መዓልቲ፣ 2 ወርሒ ማለት እዩ። ካብ 2 ወርሒ ንታሕቲ ከተመልክት ትኽእል ኢኻ። መሰመልከትካ ከዓ እዚኣ ከዓ ብዙሓት ዝሓትዋ ሕቶ ከዓ ኣላ። መሰመልከትካ ኸ ክትገይሽ ትኽእል ዶ? ከመይ ጌርካ? መንበሪ ፍቓድ ዘይብልካ ክትኣቱ እውን ኣይፍቀደካን እምበር ነባራይ ኣይኮንካን እኮ ብዛ ዓዲ። ወዲቑ ኣሎ መንበሪ ፍቓድካ። መንበሪ ፍቓድካ ወዲቑ ክሕድስ ኣእቲኻ ከለኻ ለጊትማኾን ግን ካብ ስካትቨርከት ዘውፃእካዮ ክህልወካ። ዕድመ ናይታ ለጊትማኾን 5 ዓመት እያ ትብል። ንዓእሳ ግን መንበሪ ፍቓድ ኣይኮነትን። መንበሪ ፍቓድካ እቲ ሚግሬሽን ዝህበካ ክሕደስ ኣእቲኻዮ ዘለኻ ወዲቑ ዘሎ እዩ። ጌችካ ነርካ ክትኣቱ ከለኻ መንበሪ ፍቓድካ ንሳ እንተሓቲቶምኻ መንበሪ ፍቓድካ ወዲቓ እንተኾይና ኣየእትዉኻን እዮም ናብዚ ሃገር። ስለዚ መንበሪ ፍቓድካ ወዲቑ ክሕደስ ኣመልኪትካ ከለኻ ክትገይሽ ኣይሕሰብን እዩ። ስለዚ እቶም ኣብ ከምዚ መንቀራቕሮ ኮንኩም ክንገይሽ ዶ በፂሕና ክንመፅእ ዶ ትብሉ፣ እንተ ወዲቑ መንበሪ ፍቓድኩም ከምቲ ካልእ ኩሉ ከም ሓድሽ ዝመፅእ ሰብ ኢኹም ክትሕሰቡ። ምኽንያቱ መንበሪ ፍቓድካ ኣብዚ ከንብረካ ዝኽእል የለን ተባሂሉ ምእታው ክትክልከል ትኽእል ኢኻ። ኣብ ሕጊ ላግፂ የለን። ወላ ቀላል ትንበር እሞ ነባራይ እንደ ነይረ ኣብዚ እሞ ግብሪ ከፊለ እንደ እሞ ገለ ኣይሰርሕን። በታ ሕጊ ክትከይድ እንተኾንካ እሳ እያ ንኹላትካ ተረዳድኣካ። ስለዚ መንበሪ ፍቓድ ኣመልኪቱ ዘሎ ምሕዳስ ምንዋሕ ክገይሽ ኣይፍቀድን እዩ። ብዕቑባ ሓቲቱ ፍቓድ ዝወድቕ ዘሎ ከናውሖ እንተኾይኑ 60 መዓልትን ንታሕትን ክህልዎ ኣለዎ። ኣብቲ ምንዋሕ መንበሪ ፍቓድ ቀዋሚ ክወሃበኒ ኣለዎ ኢሎም ዝሓቱ ሰባት ናይ ስራሕ፣ ናይ ገዛ፣ ናይ ገለ ዝብል ኣሎ። እቲ ነብስኻ ክኢልካ ከም ዝኸድካ ካብ ገበን ነፃ ምዃንካ ዝብል ኣሎ። እሱታት ከዓ መሊእካ ምስኡ ተእትዎ። ግን 60 መዓልትን ንታሕትን ብዕቑባ እንተኾይኑ፣ ብፋሚሊ ምጥርናፍ ተመፂ 30 መዓልቲ ንታሕትን። እዚአን ኣስምሩለን ኣብታ ቀዳመይቲ ርእስትና። እቲ ካልኣይ ኣርእስትና ብዙሕ ነገር ዝሪኦ እንታይ እዩ? ኣተዓባብያና ድዩ ወይ እቲ ልምድና ድዩ? ባዕልኻ ከምዚ ሰልፍ ዲፐንደንት ኮንካ ዘይምዕባይ ኣሎ። ምስ ኩሉ ስእነትናን ምስ ኩሉ ድኽነትናን ሲ ጫማና ከማን ብኒስትሮ እንዳወልወልና ኢና ዓቢና። ኩሉ ነገር ክግበረልና ንደሊ፣ ባዕልና ክንገብሮ ይንፍትን። ዝቐለለ ነገር ጫማ ምውልዋል ከማን ሲ ጫማና ክንደይ ዓመት ኣወልዊልና ኸድና። ሕስብ ከተብሎ ከለኻ ካብ ዘይብልካስ ጫማኻ ተወልውል። እቲ ዝውልውለልካስ ካባኻ ንላዕሊ ይህፍትም፣ ብናትካ እንዳወልወለ ደለካ ደይብልካ ከሎ። እዚ ምናልባት ኩሉ ሻዕ ተጸበይቲ ናይ ክግበረልካ ምዃን ገይሩና ከይህሉ ምሕሳብ ከድሊ እዩ። ኣርቤትስፎርሜድሊንግ ስራሕ ካብ ትሬት ተውፅኡ ንሰባት ኣይህብን እዩ። ኣስራሕትን ሰራሕተኛታትን ዝርከቡሉ ሓደ መራኸቢ ፕላትስ ባንክ ዝበሃል እዩ መስሪቱ። ኣብኡ ሰራሕተኛ ዝደለየ ኣናውንስ ገብር፣ ስራሕ ዝደለየ ከዓ ናቱ ፕሮፋይል ኣብኡ ገድፍ። ኣብ ገዛኻ ኮፍ ኢልካ ከሎ ኣስራሓይ ኣትዩ ደልዩ ደው ኢሉ ባዕሉ ክቆፅረካ ክእል እዩ፣ እንድሕር ደኣ ብግቡእ ናትካ ፕሮፋይል ኣብኡ እቲኻዮ። ዳሕራይ ደላይ ስራሕ እንተኾንካ 8 ሰዓት እዩ ስራሕካ። ስራሕ ምድላይሲ ስራሕ እዩ፣ ሙሉእ ስራሕ እዩ። ዝኸበደ እኳ ደኣ። ምኽንያቱ ገሊኡ ተስፋ ኣቑርፀካ፣ ገሊኡ ስድድ ኣቢልካ ኣብኡ ከሎ መልሲ መፀካ። ዳሕራይ ኣብ ገለ ኣጋጣሚ ቅድሚ ሕጂ ኣቕሪበ ዝነበርኩ እውን ኣብኡ እንዳሰራሕና ከለና ዝነበረ ሪሰርች 72 ሚእታዊት ናይ ስራሓት ብኣናውንስመንት ኣይኮነን ዝእቶ ኣብዚ ዓዲ። እንታይ ደኣ ብኔትወርክ እዩ ድእቶ። ኔትወርክ እንታይ እዮም ኢሎሞ ሕጂ? እዚ ብዓድና ብሰበሰብ ዝበሃል ዝነበረ ነገር ማለት እዩ። እቲ ኔትወርክ ድብልዎ እሱ እዩ። እንታይ ማለት እዩ? ኣነ ብሓደ ስራሕ ይሰርሕ። ኣብኡ እንዳሰራሕኩ ከለኹ ኣብ ስርሐይ፣ ኣብ ግዜይ፣ ኣብ ጠባየይ ምስ ሰብ ዘለኒ ብጣዕሚ ይዓግቡለይ። ሕጂ እንታይ ይብለኒ እቲ ስራሐይ? ንዓስከ ሓደ ንዓኻ ዝመስል ከማኻ እስከ ረኣየልና ኣብዚኣ ክሰርሕ ዝኽእል ኢሉ ሓላፍነት ጾር የሸክመኒ። ሽዑ ኣነ ክመርጽ እየ። ምኽንያቱ እቲ ዝመጽእ ሰብ ኣብኣ ከይዱ ከዋርደኒ የብሉን። ክነፍዕ ኣለዎ። ካብታ ዝመጽእ ኣትሒዘ ኣገባብ ከርእዮ እየ። እቶም ኣስራሕቲ ከይተቋየቑ፣ ከይተዛረቡ ከለዉ ኣነ ክቋየቖን ኣነ ክምህሮን ኣነ ከርእዮን እየ። ምኽንያቱ ባዕለይ ስለ ዘምጻእዎ። ንሳቶም ከኣ ዋይ ክነፍዕ ኣምጺኻልና እንተ ኢሎም እምነት ዝያዳ እንዳሕደሩልካ ይኸይድ። ከምኡ እንዳበልካ እቲ ኩሉ ትጽዕሮ ዝነበርካ ሓደ ፊያካ ክሰርሕ ዘይደሊ ሰብ ኣምጺኻ ከተባላሽዎ ስለ ዘይደሊ እዚኣ ብኸምኡ ስርሓት ይበዝሕ። ኣብ መብዛሕትኡ ዝዓቢ መኻዚኖታት ገለ ተሪኦሞ ኣዝማድ ቤተሰብ ገለ ዝተኣኻኸቡ እቲ ናይ መጀመርያ ጽቡቕ እንተሰሪሑ እምነት የሕድርሉ፣ ሰብ ኣምጻልና ብልዎ። እሱ ብኸመይ የምጾም ነቶም ሰብ ኣይርድኦምን ይሳቶም። ግን መሰምጾም ጽቡቕ ዝሰርሑ እንተኾይኖም ኩላ ኣብኣ ትተኣኻኸብ። እቲ ስራሕ ከኣ ስጋዕ ዝተሰርሐ ግዜ እቶም ኣስራሕቲ ከኣ ሓንቲ ይብሉ እዮም። ሕጊ ናይ ስራሕ እዩ ከኣ ድከላኸለልካ ድሕሪኡ ምስ ኣተኻ መሰረጋገጽካ ነቲ ስራሕ ከም ትበቕዖ። ስለዚ እዚ ኔትወርክ ዝበሃል ዘሎ ሓደ እዩ። እሱ ከኣ እንታይ ማለት እዩ? ስራሕ ትደሊ ስለ ዘለኻ ንዝኾነ ትውከስ ትሓትት። ከመይ ይግበር እንታይ ይግበር ገለ ትብል። እንተዘየለ ኣርቤትስፎርሜድሊን ስራሕ ከምጻልካ ኢልካ ኣይትሕሰብ። ከምኡ ይኮነን ስርሑ። ናይ ኣስራሕትን ሰራሕተኛታትን ዝራኸብሉ ፕላትስባንከን ኣሎ። ናብኡ ክትኣትዉ ተደሊኹም AMS.SL ኢልኩም እሞ ጸሓፉ። AMS ኣርቤትስፎርሜድሊን ብሕጽሮተ ቃል እዩ እዚ። AMS.SL ኢልኩም ጸሓፉ። ኣብኣ ምስ ከድኩም ፍሪ ቴክስት ትብል ኣላ። ኣብታ ቀዳመይቲ ዌብሳይት ምስ ኣተኹም ናይ ኣርቤትስፎርሜድሊን ፍሪ ቴክስት ኣለዉ። ሶክ ዮ ፕላትስ፣ ፕላትስባንከን ድብል ናብኣ ምስ ጠወቕኩማ እታ ቀዳመይቲ ዝኾነ ጸሓፍ እዩ ዝብለካ ኣብኡ። ኣብኡ ኬድካስ ትግርኛ ተጽሒፍካስ ሕጂ ምሳኹም እንዳተዛረብኩ እዚኣ ትግርኛ ኢለ ምስ ጸሓፍኩ ክንደይ ስራሕ ወጺለይ ኣሎ? 22 ስራሓት ወጺለይ ኣሎ ትግርኛ ቋንቋ ደድልዮ። ኣብዛ ስራሕ እዚኣ በዓል ኤሪክ፣ ማግኖስ፣ ኤቫ ክወዳደሩኒ ይኮኑን ማለት እዩ። ምኽንያቱ ትግርኛ ቋንቋ ክኢሎም ክወዳደሩ ይኮኑ። ኣብዘን 22 ስራሓት እዚአን ናይ ምርካብ ዕድለይ 80 70 ሚእታዊት ክኸውን ይኽእል እዩ። ኣብዚኣ ከይደ ግን ሕጂ ሎካል ቮርዳረ ድየ ወላ ኢንጂነር ኢለ ጽሒፈ ናይ ገለ ጽሒፈ ምስ ኩሉ ሽወደን ዘሎ ደላይ ስራሕ ክንደይ ሚእቲ ሽሕ ክወዳደር እየ። ናይ ምርካብ ዕድለይ ይውሕድ ማለት እዩ። ስለዚ ኣብ ዓሳ ዘይብሉ ቀላይ ሱቕ ኢልካ ዓሳ ክትገፍፍ ኢልካ ኣብኡ ኮፍ ኢልካ እንተውዒልካ ዓሳ ስለ ዘየፋሪ ኣይትረክብን ኢኻ። ኣብኡ ስትራቴጂክ ዝኾነ ኣገባብ ኣደላልያ ስራሕ ክህሉ ኣለዎ። ነቲ ኣርቤትስፎርሜድሊንግ ቦታ ኣቲኹምሲ ትግርኛ ኢልካ ትጽሕፍ። ዓረብ ትኽእል ተኾንካ ዓረብ፣ ዓረብ ኢለ እንተጽሒፈ ብዛ ትግርኛ ኢለ ጽሒፈ 22 ኣውጺእለይ ኣሎ ምሽ? ዓረብ ቋንቋ ኢለ ተጽሒፈ ብዚኣ 113 ስራሓት ሕጂ ውጽእለይ ኣሎ ዓረብ ቋንቋ ደድልዮ። ስለዚ ብኸምዚ ገይረ ንብዙሓት ክወዳደሩኒ ዝኽእሉ ሰባት ፊልተር ገይረ የውጾም ማለት እዩ። ኣብዘን 22 ናይ ትግርኛ ዝወጻ ስራሕ ናይ ምርካብ ዕድለይ ዓብዪ ይኸውን። ገለገሊኡ ሕጂ ደይትሓስቦ ኣብ ንእሽተይ ቦታ ኾንካ ኣብዚ ደኣ እሞ እንታይ ስራሕ ክረክብ እየ እንዳበልካ ከለኻስ ኣብታ ንእሽተይ ዓድስ ናይ ትግርኛ ዘድልዮ ነገር ኣውጺኦም ዝጸንሑ። እስኻ ኣብኡ ከለኻ ተደይፈሊጥካ ደኣ እሞ ከመይ ጌርካ ስራሕ ክትረክብ? ኣይ ስራሕ ንኸይትረክብ እንዲኻ እሞ እቲ ገባብካ ብግቡእ ዘይከድካዮ። እሞ ደይፈለጥኩ፣ ደይፈለጥኩ ምባል እሞ እታ ድበልናያ ካብ ሕጊ ካብ ተሓታትነት ኣየድሕንን፣ ካብ ስራሕ ምስኣን ከኣ ኣየድሕንን። ዘይፈልጥ ሰብ ንኽፈልጥ ጥራሕ እያ ትጽዕን ዘሎ። እዛ ኣብዚኣ ንብላ ዘለና እንታይ እያ? ከነርእየኩም ኢና ኣብዚ ከመይ ንገብር ኣለና እንታይ ንገብር ከርእየኩም እየ። እሳ ረኣይዋ። ከማ ግበሩ ኣርቤትስፎርሜድሊን ከመይ ትኣትዉ ከነርእየኩም ኢና ኣብዛ ቪድዮ። ንዓ ኣቲኹም ከኣ ንትግርኛ በይትጽሓፍ ረኣይዋ። ደዲ ወጻተን ናይ ትግርኛ ረኣይወን። ኣብዘን ሕጂ ንዛረበለን ዘለና ኣብ ቦልኔስ ዝወጸ ኣሎ ናይ ትግርኛ መምህር ዝብል። ንቐጻሊ እንታይ መደብ ኣለና ኣብቲ ዌብሳይትና ሓደ ሰብ ከምዚ ኢንተረስት ዘለኩም ክትሕግዙ ትደልዩ እውን እግረ መንገደይ ክጽውዕ ሕጽረት ግዜ ስለ ዘሎ መዓልታዊ ዜና ክትርጎም መዓልታዊ ክግበር ገለ ብዙሕ ስለ ዝጠልበና ብዙሕ ካብ ክንገብሮ ንደሊ ነገር ንጓናደብ ኣለና ኢና። ተስፋ ንገብር ኩላትኩም እቶም ተኸታተልቲ ኣብ መጻኢ ሓገዝ ክትገብሩ ክንሓተኩም ኢና። ሰባት ቆጺርና ብስነ ስርዓት ምሉእ ሰዓታት ሰሪሖም ዝያዳ ሓበሬታ ናባኹም ከብጽሑ። ንሕና ክንገብሮ ንኽእል ብዙሕ ከሎ ከይተገብረ ዝተርፍ ዘሎ ግዜ ምስኣን እዩ። ንኣብነት ናይ ትግርኛ ዘድልየን ስራሕ ዘዝወጻ ንግሆ ንግሆ በብዝወጻ ናባኹም ኣብ ዌብሳይት ድዩ ኣብቲ ሶሻል ሜድያ ድዩ ኣብ ገለ ኩለን ከነብጽሐን ቀሊል እዩ። ኣገባብ ዘይፈለጠ ቀሪብካሉ ኣትሊስት ጠዊቑ ኣትዩ ክቑጸር ይኽእል እዩ። እዚ ንዓ ኣትዩ ዝተቖጽረ መን እዩ ንፈልጦን ኢና። ግን ንሓደ ሰብ ዘይትፈልጦ እውን ረቢሕካ ኣለኻ ማለት እሱ እዩ ከዓ እቲ ዕማም ኣብዚ ክንገብሮ ንፍትን ዘለና። ኣብዚኣ እንዳተዛረብናስ ቦልኔስ ናይ ትግርኛ መምህር ደሊና ኣለና ኢሎም። ኣብ ዓድና መምህር ዝነበረ ኣብ ቦልኔስ ዝነብር ስራሕ ዘይብሉ ሰብ ክህሉ ይኽእል እዩ። ኣብነት እየ ዝገልጽ ዘለኹ። እዚ ከምዚታት ኣርባዕተ ሰባት ትግርኛ የድልየና ኣሎ ኢሎም ከዓ ኣብ ዝተፈላለየ ካብ ናካ፣ ኤልቪዳለን ገሊኡስ ወረገይ ኣይፈልጦን እየ ከማን፣ ወል ዝተፈላለየ ከተማታት ሉልዮ፣ ስቶክሆልም፣ ኤንሾፒንግ፣ እዚኦም ሕጂ ኩሎም ኣብ ገዛሲ ኣቭሎሳረ እንታይ ይደልዩ ኣለዉ? ኣብ ኤንሾፒንግ ትነብሩ ሰባት፣ ኤንሾፒንግ፣ EN፣ ኤንሾፒንግ ትነብሩ ትግርኛ ዝዛረብ ሰብ ኣብ ገዛስ ነቶም ስድራ ቤታት ቆልዓ ዝሕዘሎም። ንኣብነት ሓንቲ ኣደ ሓሙሽተ ቆልዑ ትህልዋ። ከም ሰብ ክትነብር ኣለዋ፣ ክትመሃር ኣለዋ፣ ክትሰርሕ ኣለዋ፣ ምስ መሓዙታ ክትወፅእ ክትዘናጋዕ ኣለዋ። ሰብ የምፁላ ኣቭሎሳረ ዝበሃል። ኦኬ፣ ኣብ ገዛኻ ጸኒሑ ቆልዑት ሒዙልካ ዝኸይድ። ከምኡስ ትግርኛ ዝዛረብ ንደሊ ኣለና ብሉ። ኣበይ? ሕጂ ኸዓ ናባይ እንዳደወልኩ ኣይኮንኩምን ትሓትት። ኣብ ኣርቤትስፎርሜድሊንግ ኣብቲ ዌብሳይት ኣቲኹም ትግርኛ ከመይ ጌርኩም ትደልይዎ ክነርእየኩም ኢና። ኣበን ራእይዎን። ሽዑ ሓደ ሰብ ግዱስ ሓው እንዶ ይሃሉ ንእሽተይ ትርፊ ግዜ ደላቶ ይሓግዘና እሱ። ከመይ ይግበር ነርእዮ። ሽዑ ኣውፂኡ ንዕአን ጽሕፍ ኣቢሉ ጥቅዕ ኣብል። ኣብታ ከተማ ዘለዉ ኣሕዋት ይጠቀሙላ። ብኸማይ ኸዓ ክትክየድ፣ ብኸማይ ክትሕገዝ ትኽእል። ገሊኡ ንፋሚሊ ሕጂ ናይ ኮንሱልት፣ ገሊኹም ናይ ሙያ ዘለኩም ናይ ከምኡ ብፍላይ ሳይኮሎጂ ዘጽናዕኩም፣ ሶሽኖም ዘጽናዕኩም ተለኹም ከዓ ንስድራ ቤታት ክሕገዝሉ ዝኽእሉ ቦታ ብዘየገድስ ኣብ ገዛኻ ኮንካ ኦንላይን ፋሚሊ ሓገዝ ክትበሎም ትኽእል ከዓ ኣሎ። ምኽንያቱ ትግርኛ ተዛረብቲ ስድራ ቤታት ሓገዝ ዘድልዮም እንተኮይኖም ትግርኛ ተዛራባይ ሳይኮሎግ፣ ሶሽኖም ክረኽቡ ከለዉ ዓቢ ዕድል እዩ ነቶም ኮሚናት ወይ ነቶም ከምኡ ዝደልዩ ዘለዉ። ስለዚ እቲ ቀንዲ ክብፅሖ ደልየ ዘለኹ መልእኽቲ ናባኹም እንታይ እዩ? ዘሎ ዕድላት ክግበር ዝከኣል ብዙሕ እዩ። መደባትና ብዙሕ እዩ ዘሎ። ካብቲ ቀጻሊ ንብሎ ኣብ ሓድሽ ዓመት ብሓድሽ ዌብሳይት፣ ብሓድሽ ኣፕ፣ ብሓድሽ ኣገባብ ብዙሕ ነገር ናባኹም ከነቕርቦ ንምድብ ኣለና። እዚ ንገብሮ ዘለና ከዓ ትጥቀሙሉ እንተለኹም ከምኡ ናብ ኩሉ ተባፂሑ ዝያዳ ናይ ክትዕ መደባት ከነምፅእ ኣብቲ ሬድዮ ፕሮግራም ኣለና፣ ኣብ ዌብሳይትና ኣሎ፣ ኣብ ኣፕ ኣሎ። 24 ሰዓት እዩ ዝሰርሕ፣ ዝሰምዕዎ። በዓል ሓንቲ ዓለም ናይ ኣማኑኤል ሳህለ፣ ከምኡ እውን ናይ በዓል ናስሮቪች ጽሑፍ ናይ ፍልስፍና፣ ናይ በዓል ጸጋ ብርሃን ልብወለዳትን ኩሉ ድርሰታትን ቀጻሊ እዚ ብቲ ዌብሳይት ይወፅእ ኣሎ እዩ። ስጋ ሕጂ ኣብ ሬድዮና እውን ይወፅእ ኣሎ እዩ። ሕጂ ኣብኡ ኣቲኹም እውን ምስምዑን ምስታፉን ብድሕሪኡ ከዓ ደው ኢልኩም ክትሳተፉሉ ትኽእሉ ናይ ክትዕ መደብ፣ ክኢላታት ኣምፂኻ ናይ ምዝርራብ መደብ፣ ከምኡ እውን ናብ መንእሰያት ዘተኮረ ናይ ምዝንጋዕ መደባት እውን ናይ ምግባር መደብ ኣሎ እሞ ስቲል ከምቲ ቅድሚ ሕጂ ዝገበርናዮ ኢንተረስት ዘለኩም እሞ ኣብዚ ከተበርክቱ ትኽእሉ ዓቕሚ ዘለኩም ኣብ ዘለኹሞ ቦታ ብዘየገድስ እቲ ቴክኖሎጂ ቀሊሉ ስለ ዘሎ፣ ኮንታክት ግበሩና። ገለ ኮንታክት ዲቴይልኩም ኣብ ኢሜይልና ጽሓፉልና። ኢሜይልና ኣብኡ ከነእትዎ ኢና። ኣብኡ ጽሓፉልና። ዘን ክንውከሰኩም እሞ ዝያዳ ክንሳተፍ፣ ዝያዳ ክንሰርሕ፣ ዝያዳ ሓበሬታ ካብ ብዙሕ ሰብ ብኣጽፊፍና ናብ ኩሉ ከነብጽሖ፣ ዝያዳ ከነዕብዮ ተስፋ ንገብር እንዳበልኩ ናይ ሎማዓንቲ መደብ ኣብዚ ክዓጽየ። ዝቕጽል ሰሙን ስጋዕ ንራኸብ። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።